ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ፍቕርን ጥዕናን ኩሉ ኮታ ሰሰናዩ ንምነየልኩም። ኤሪትሪያን ሚድያ ኔትወርክ መሪፅኩም ብምክትታልኩም ከዓ ክብረት ይሃበልና ንብል። ርእይቶታትኩም ሕጂ እውን ኣይፈለየና። በቲ ንስኻትኩም ተስንቑና ዘለኹም ርእይቶን ሞራልን ኢና ንቕፅሎ ዘለና። ስለዚ፣ ወትሩ ኣብ ጎንና ከም ዘለኹም እናተኣማመና ኢና ንቕፅል ዘለና። እሞ፣ ሎሚ ሻድሻይ ክፋል፣ ካብ ኣገረምቲ ዝኽርታት ገድሊ ገዲም ተጋዳላይ መሓመድ ኑር እድሪስ ብዝብል ኢና ብተኸታታሊ ነቕርብ ዘለና። ሻድሻይ ክፋል ሎሚ ሒዝና ቀሪብና ኣለና። ሓመድ ኑር፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕኩም። ጽቡቕ። እንታይ ኣሎ ርእይቶታት? እወ፣ ብዙሕ ነገር ከንምሃር ዝሕግዘና ስለ ዝኾነ ኣስፍሑልና ጥራይ ዝብል እዩ። እወ። ዝበዝሕ ከዓ መንእሰይ እወ። ዋላ ማእኸሎት ዕድመ ዘለዎም እወ። ቀጻሊ ይኹን፣ ኣይተቋርጹልና፣ ኣስፍሑልና፣ ክንከታተል ኢና፣ ርእይቶታትና ንህብ ኢና እወ። ዝብል እዩ ዝበዝሕ ዝፈልጡኻ ሰብ። ከ ዝደወሉልካ ኣለዉ ዶ? እዋ፣ ሓደ ፈልጠካ እየ ኢሉና፣ ኣነ ግን ኣይዘከርክዎን። እወ፣ ንሱ እወ። ፈልጠካ እየ ኢሉኒ። እወ፣ እወ። ካልኦት እውን ሜዳ ዝነበሩ ናይ ዝተፈላለዩ ዝጠቐስክዎም ብጾት፣ ንኣብነት ናይ ወታፍላ ዘኪሩለይ ሓደ። እወ። ወታፍላ ኣበይ ከም ተሰውኤ ከይተረፈ፣ ምስኡ ነይረ። ናይ ብሓቂ ተዋዛያይ፣ ተጫራቓይ፣ ጅግና ብጻይ፣ ደተባብዕ፣ ብጻዩ ነይሩ፣ ሓላፊኡ ነይሩ ንዑ። እወ። ሕጂ ዘኪርካዮ፣ ጠቒስካዮ፣ ናይ ብሓቂ፣ ይዝከረኒ ኩሉ ናይ ወታፍላ ንጥፈታት ኢሉ ሓደ ደዊሉለይ። ጽቡቕ። ካብቶም ሰባት ዝተጠቕሱ። ሓደ ኸኣ ከረጋግጽ ደልየ፣ ቅድም ሕጂ ተጠቒሱ ሰሚዐዮ ይፈልጥ እየ። ንመጀመርያ ግዜ እስኻ ተጠቕሶ፣ ሓወቦይ እዩ ኣሃ። ዝበለኒ። ብዛዕባ ወዲ ማልኽ ጠቒስካ፣ ወዲ ማልኽ ሲ፣ ከመይ እዩ? ከመይ ኢኻ ትፈልጦ? ካበየናይ ከባቢ ካልእ ወዲ ማልኽ ከይከውን ኢሉኒ። ልክዕ እቲ ናቱ ሓወቡ ኮይኑ ጸኒሑ። ኦ። መንሳዕ እዩ። እወ። ሓወቡኡ ኮይኑ፣ ልክዕ ሓወቡ ኮይኑ ጸኒሑ። ብዛዕባኡ ሓቲቱኒ፣ ብዛዕባ ዝነበሮ ተራ ኣብቲ ቃልሲ፣ እዚ እውን ብከምኡ ሓቲቱኒ። 1 ሰዓት ሙሉእ ዕሊሉኒ። ኦ፣ ጽቡቕ። እወ። እሱ እውን ደገፍ እወ፣ ብሓቂ ጅግና ሰብ እዩ ነይሩ ወዲ ማልኽ። ናይ ብሓቂ እወ። ጅግና ኣብ ከረን ተሰዊኡ። ማስ ማለት እዩ? 77 ተሰዊኡ ኣብ ከረን፣ እወ፣ ኣብታ ሓራ ከረን ዝወጸትላ እዋን። ጽቡቕ፣ ጽቡቕ። ናብ ሻድሻይ ክፋል ክንሰግር ጽቡቕ። በጻሕናያ። እወ። ጽቡቕ። ሕራይ። ሰማዕትና ይኹን ተዓዘብትና፣ እወ፣ ተኸታተልቲ። ከመይ ቀኒኹም ተኸታተልትና? እወ። ጽቡቕ። እወ። እንኳዕ ሕጂ እውን ተራኸብና። እህ። ከምቲ ኣብ ዝሓለፈ ክፋል ዝበልክዎ፣ ናቕፋ፣ ድሕሪ እቲ መስዋእቲ ናይቲ ብጻይ እዛ ቃል እዚኣ ምስ ተዛረበ፣ እታ ዝበልክዋ ናይ ናቕፋ ሓንቲ መዓልቲ ሓራ እንተዝርእያ፣ ከምታ ምልእቲ ኤርትራ ሓራ ዝረኣኹዋ ኢሉ፣ መጸብሒቱ ኸኣ ናቕፋ፣ እወ። በዘን ዝጠቐስክወን ኣህዱታት፣ እወ። ቀትሪ ምድሪ ህጁም ተኻይዱ። እወ። ሙሉእ መዓልቲ ውዒሉ እቲ ኲናት። እታ ተገርም ነገር ግን እንታይ እያ? እቲ ኲናት ጅምር ምስ በለ፣ በየን መጺኡ ከምዚ ኮቦርታ ካብ እግርኻ ክሳብ ርእስካ ትስሕባ፣ ግመ መጺኡ፣ ኣነ ንዓኻ ይርኢ፣ እስኻ ንዓይ ኣይትርኢ ኮይኑ። እወ። ግን ኢሉ እቲ ዓዲ። እወ። ሰዓት ክንደይ ኣቢሉ? ሰዓት 11 ናይ ቀትሪ እዩ። ናይ ቀትሪ። እወ፣ ናይ ቀትሪ። ግመ መጺኡስ ከምዛ ከውታ ጸልማት እወ። ከምኣ ኮይና እታ ዓዲ። እቶም ጥቓ ጥቓ ዘለና ኣይንረኣይ። ኪፍኪፍታ ዘለዎ ግመ መጺኡ ሸፍና ኢሉካ እዩ ነዛ ዓዲ። እወ። ሕጂ እዚ ጠቒሙና በቲ ሓደ ሸነኽ፣ ካብ ነፈርቲ ጠቒሙ። ነፈርቲ መጺኣን። ኣሃ። ኣገርጊራን፣ ኣገርጊራን፣ ኣገርጊራን ኣብቲ ኣየር ዋላ ሓንቲ ክርእያ ስለ ዘይከኣላ፣ ሓንቲ ክንገብር ኣይከኣልናን እየን ኢለን፣ ርክብ ክፉት እዩ ነይሩ። እዞም ናትና ጠልፍዋን ነይሮም። እወ። ከይደብደባ ከይደን። ብኣ ገይረን ክምለሳ ኣይከኣላን፣ ምኽንያቱ ክሳብ ጸሓይ ትዓርብ ግመ እዩ ነይሩ። ሕጂ ናብኣ ክንምለስ ኢና፣ ናብዛ ግመ ትብላ ዘለኻ፣ ኣብኣ ክንሕዛ። እቲ ምቅርራብ ኣብ መንጎ ጸላእን ተጋደልትንሲ ኣዝዩ ጥቡቕ ከም ዝነበረ እስከ ብዛዕባኡ እስከ ኣዕልለና። እወ፣ ሕጂ ኣዝዩ እቲ ቦታ ተቐራሪቡ እንድዩ፣ ኣብቲ መወዳእታ ነቲ ናይ ቀትሪ ህጁም ክካየድ ምዃኑ ምስ ወሰኑ እቲ መርሕነት ክሳብ ገጽ ንገጽ ምርኣይ ነይሩ። ዳርጋ ኣዝያ ተቐራሪብና ኢና። ምኽንያቱ እሶም ክትርእዮም ኣይትኽእልን ኢኻ፣ ኣዝዩ ትሕት ጉድጓድ ስለ ዝኾኑ። ግን ድፋዕ። እወ፣ ግን ነታ ርሕቀት ናይታ ጥይቶም ክትኩሱላ ዝኽእሉ ቦታ ኣዝያ ተቐራሪባ፣ ናይ 20 ሜትሮ ፍልልይ ጥራይ ተሪፉ። ሕጂ ከምዚ ዓይነት ኮይኑ ማለት ኣብ ንሕድሕድካ ብእምኒ ትደራበ፣ ትጸራረፍ፣ ገለ መለ ንውሱን መዓልታት እዩ፣ ከምኡ እዩ ነይሩ። ካብኣ እቲ ህጁም ተኻይዱ ከምዛ ዝብላ ዘለኹ ብቐረባ ሽዑ ብቡምባታት ኣውሊዶም ናህና ናይ ሃንደሳ ተኻእሎም መጠን ለይትን መዓልትን እቲ ሓውሲ ከውልሎ ዝበሃል ቦታ ጸላኢ ቀልጢፉ ከሽፎም ዘይኽእል ብለይቲ ኣትዮም ኣብኡ ተላሒጎም ብቐትሪ ነቲ ፈንጂ ከምዚ እለ ገይሮመና እዮም። ብዙሕ ጠቒሙና እዩ ማለት እዩ። ብዙሕ ፈንጂ ኣውፂኦም እዮም እምበር ብዙሕ ሰብ መተጎድአ ነይሩ። ሕጂ እወ ፈንጂ ሕጂ እቲ ብቕዓት ናይ ሃንደሳ ናይ ኤርትራ ናይ ሰራዊትና ዝነበረ ክሳብ ሎሚ ግን ናይ ብሓቂ ብቑዕ ሃንደሳ እዩ። ሽዑ እውን ቀልጢፉ እናማዕበለ ይመፅእ ስለ ዝነበረ ሃንደሳ ኢልካ እዞም ናይ ስለያ ኣህዱታት ኢልካ ብጭቡጥ ናይቲ ጸላኢ ኮነታት ምስኡ ይሓድሩ። ምስኡ ለጊቦም ኩሉ ኮነታቱ ኩሉ ምንቅስቃሳቱ ስራሖም ንሳ ስለ ዝኾነት ኣብኡ መስዋእቲ የጋጥሞም ነይሩ። ኣብ ገለ እዋናት ናይ ፈንጂ መጉዳእቲ የጋጥሞም ነይሩ። ብዝኾነ ግን እቲ ጸላኢ ካብ ሰዓት 11 ዝጀመረ ኲናት ክሳብ ሰዓት 4 ናይ ምሸት ጸኒሑ። እቲ ዝያዳ ደትከለ ዓቕሚ ናቶም እቲ እንዳ ቦሊስ ንብሎ ሕጂ ወይ እንዳ ኣዕለ ሕጎ ተባሂሉ ዝጽዋዕ ንሱ ንምሉእ መዓልቲ ዓቕሞም ኣብኡ ደራሪቦም ንምሉእ መዓልቲ ኣብኡ ክዋግኡ ኢሎም እዮም። እተን ካልኦት ማዕስከራት ግን ቀልጢፈን ሰሊጠን። እዚ ንሕና ዝነበርናሉ ናይ ኣበሻውል ዝበሃል ማዕስከር ነይሩ። ንሱ ብምሉኡ ቀልጢፉ ሰሊጡ፣ ናይ ሰሜን ማዕስከር ዝነበር ነበረ ቀልጢፉ ተጠቂዑ፣ ናይ ደቡብ እተን ክልተ ስትራቴጂካውያን ማዕስከራት ዝበሃላ ቀልጢፈን ሰሊጠን። ኣብኡ ግን እቲ ቅድም ዝኽፈል ነበረ መስዋእቲ ገዲፍካስ ሽዑ መዓልቲ እውን ሓያል መስዋእቲ ከፊልና ኢና። ካብ ላዕለዎት ሓለፍቲ ዋላ ከይተረፉ ናይ ሽዑ መዓልቲ ጥራይ ዘይኮነ በዓል ፍቕሪ እቲ ኲናት ኣብ ውሽጢ ከሎ ዝተሰውኡ መራሕ ሓይሊ እዩ ነይሩ። በዓል በርሀ ጻዕዳ መራሕ በጠሎን ኣብቲ ናይ መወዳእታ ናይ ምድምሳስ መዓልቲ ተሰዊኡ። በዓል ሸሪፍ ተሰዊኦም። ኮታ ላዕለዎት ሓለፍቲ እዮም እዞም ኩሎም። ሕጂ እቲ ናይ ህዝባዊ ግንባር ፍልይነት ዝነበረ እቲ ላዕለዋይ ሓላፍን እቲ ታሕተዋይ ብሓባር ኢኻ ትኣቱ ኣብቲ ኲናት። ዋላ ጽናሕ ዋላ ድሕር በል ምንቲ ከተካይደና ምንቲ ክትመርሓና ኢልካ ዝሰምዕ መርሓ የለን። ገሊኡ ቅድሜኻ ይጥበስ፣ ገሊኡ ኸዓ ምሳኻ ይኣቱ። ከምዚ ስለ ዝኾነ ዳርጋ ብዙሓት ብሉጻት ብጾት ክጸንሑ ዝግብኦም፣ እቲ ቃልሲ ክመርሑ ዝግብኦም ግን ሓሊፎም። ኣብ መወዳእቱ ብከቢድ ዋጋ ናቕፋ ምሉእ ብምሉእ ሰዓት 4 ናይ ምሸት ተረፍ መረፍ ዝነበረ ጸላኢ ኣነ ንዓኻ ስለ ዘይርኢ ከምዛ ዘለናያ ርሕቐት ንስኻ ንዓይ ትርእኒ ኢኻ ብመንጎና ተኣኻኺቡ ብክልተ መንገዲ ሃዲሙ ጸላኢ በቲ ናይ ምብራቕ ሸነኽ ብሩባ ሩባ ናይ ምዖ ሃዲሞም። እቶም ብምብራቕ ሸነኽ ዝሃደሙ ብርክት ዝበሉ እዮም ነይሮም። ከምኣ እናበሉ እናተዋግኡ ቀትሪ ይሕብዑ፣ ለይቲ ኸኣ ኣብ ዲብያ ናይ ብጾትና እናወደቑ ገለ ውሑድ ቁጽሪ ካብኦም ናቕፋ ኣትዩ። እዚ ሕጂ ዝጽሕፍ ዘሎ ሲሳይ ንብሎ ዘለና ተስፋይ ድዩ ገለ እዩ ሽሙ መስለኒ። እሱ ሽዑ ነዞም ጉጅለ እዚኦም ሒዙ ሃዲሙ ኣፋዕበት ኣትዩ። ካብኣ ኸኣ ብሄሊኮፕተር በይኖም ፈልዮሞም ካብቲ ሰራዊቶም ብሄሊኮፕተር ከኣ ወሲዶሞም። ብኣ ገይራ ናቕፋ ምሉእ ብምሉእ ሓራ ወፂኣ ኣብ ኢድ ናይ እንታይ እያ ትብል ወደይ እታ ናቕፋ ደርፊ ነይራታ። እዚ ናቕፋ ወይ ናቕፋ ፊልማዊት ኣደ። ፊልማዊት ኣደ ናይ ሞራል ናይ ተስፋ። እወ ቦኽሪ። ሓንሳብ ሓራ ምስ ወፀት እወ ብጸላኢ ንድሕሪኡ ከይተረግጸት ዝተረፈት ከተማ ናቕፋ። ክሳብ ግዜ ሕጂ እዚ ደርፊታት እዚ ሽዑ ኣዝዩ ህቡብ፣ ህቡብ። ደርፊታት ህቡብ ዝኾነ እወ። ደርፊታት እዩ ነይሩ። ባህሊ፣ ጉጅለ ባህሊ ናይ ህዝባዊ ግንባር ሓርነት ኤርትራ ሽዑ ትመጽኣና። እወ። ኣብኡ ባህላዊ ምርኢት ንርኢ፣ ቁሩብ ነዕርፍ። ቁሩብ ነዕርፍ፣ እተን ኣህዱታት ኣብኡ ነቲ ኲናት ዝተኻፈላ። ሕጂ ዝከረኒ እዚ ሰብ በብዋጋና መቸስ ሰብ ሰብ ምዃኑ ስለ ዘይተርፎ፣ ኣብ ውሽጢ እቲ ዓዲ እወ። ብዙሕ ናይ ህዝቢ ንብረት ኣብ መዓስከር ናይ ጸላኢ ተሪፉ ነይሩ። ጸላኢ ነቲ ህዝቢ ነጻሉ ከየልዓለ እዩ ወጺኡ ካብታ ከተማ። እወ። ብምሉእ ንብረቱ ገፊፉ ኣብ ውሽጢ እቲ መዓስከር ናቱ ኣብቲ ገዛውቱ እዩ ኣቐሚጥዎ ነይሩ። ብዝተኻእለ መጠን እቲ ንብረት ናይ ህዝቢ እዩ እሞ እለይዎ ተባሂሉ። ብዝተኻእለ መጠን ገሊኦም ኣሊና፣ ገሌና ኸኣ ክዳውንቲ ደላዓልና ነይርና ኢና በበኢድና። ናይ መን? ናይ ጸላኢ? ናይ ጸላኢ ይኹን ዋላ ዝጸንሓና ይኹን እወ። ዝኾነ ኮታ። ሕጂ ቁሩብ ሓሙሽተ መዓልቲ ዕርፍቲ ወሲድና። እተን ኣብኡ ዝነበራ ኣሃዱታት። ተረፍ መረፍ መግቢ ቁሩብ ክተርፍ ጀሚሩ። ተረፍ መረፍ መግቢ እቲ ቀደም ጥሜት ነይሩ። እወ። ዳሕራይ ኣብቲ መፋርቕ ናይ ናቕፋ ቁሩብ ኩነታት ተመሓይሹ። ካብቲ ንበልዖ ቁሩብ እንጌራ ክተርፍ ጀሚሩ። ኣነ ሕጂ ነቲ ተረፍ መረፍ ናይቲ እንጌራ ወሲደ የንቅጾ። ኦረዲ ናቕፋ ነጻ ወጺኣ ኣላ። ሓራ ወጺኣ ኣላ። እወ። እንታይ ሓስብ ኣለኹ ሕጂ? እዞም ብጾትሲ ክሕጎሱ እንታይ ክገብር ኣለኒ? ስዋሲ ይሕጉስ ምዃኑ እፈልጥ እየ። እወ፣ መበራበሪ። ኣብቲ ዝዓበየኩሉ ቦታ ኣብ ሱዳን፣ ስዋ። ጎረቤተይ ጓል ደቡብ ሱዳን ነይራ፣ ትንድል ይብልዋ። እወ። ንሳ ሕጂ ባህላዊ መስተ ትገብር ነይራ። ኩጅሙር ትበሃል ትገብር፣ ብስምስም እዩ ዝግበር። እወ። ዓሰልያ ዝበሃል ነገር ኣሎ፣ ብተምሪ ዝግበር። እዚ መሪሳ ስዋ ዓዲ ዝበሃል ኣሎ። እወ። እዚ ኩሉ ትገብር እያ። ኣረቂ ባላሕ ከኣ ትገብር። ኣረቂ ልዔሽ ይበሃል፣ ኣረቂ ባላሕ ትገብር። ሕጂ ትልእኻና፣ ዕንጨይቲ ትልእኻና፣ ባላሕ ኣምጽለይ ትብለና፣ ካብ ንኣሽቱ ስለ ዝኾንና፣ ካብቲ ባላሕ ትበልና፣ ገለ መለ፣ ኩሉ እቲ ንሳ ትሰርሖ ከኣ ዕዘቦ። ፈልጦ እየ። ጽቡቅ ገይረ ፈሊጠ። ሕጂ ሓሲበ እዞም ብጾትሲ ስገም ብብዝሒ ስለ ዝነበረ እቲ መዓስከር ናይ ጸላኢ ተረኺቡ ስገም በቑሊ ገይረ። የነገርክዎም እቲ መራሕ መስርዕ። እወ። ጀሪካን ወሲደ ኣብ ሓደ ፍራስ ገዛ ነቲ ስዋ ይኣልኮ። በቑሊ ገብረሉ ድሕሪ ሳልስቲ እታ ጀሪካን ተነፊሓ። እወ። መጺአ ኸኣ ጸምቋ። ጸሚቐ። ባዕልኻ? እወ፣ ባዕለይ። ሓጋዚ የብልካ ግን? የለ፣ ናይ ነገርኮ ዝኾነ ተሓቢኤ ጥራይ እየ ጸምቋ። ወይ? እወ። ከምኡ እዮም ዝደልዩ ኢልካ ኢኻ? ስዋ ደልዩ። ክጎሱ። እወ። ክትሓጎስ፣ ታሕጓስ ጉሱ። እወ፣ ናጻ እንዲኻ። ዋ፣ ቀሊል እኮ ኣይኮነን። እወ። ጸሚቐያ እታ ስዋ። ደሓር ኣነ ስዋ ይሰትይ እየ። እወ፣ ርዳእኒ። ስዋ ይሰትይ እየ። ዝኾነ መስተ ይሰትይ እየ። ክሳብ እዛ ዕለት እዚኣ። ግን ጽቡቕ። ካብ ሰብ መስተይ ተፈልየ ይፈልጥኒ። ዋላ ኣብ ሱዳን ከሎ። ኣዕሩኽተይ ብስዒ ደሓን ከምጽኦም እየ። እወ፣ ኣይጸልዉኻን። ኣይጸልዉኻን። እወ። ይፈልጡ ከም ዘይሰቲ። እወ። ሓንሳብ ጠጠው። እታ ስዋ የጻምቋ መሊሸ ምስ ተጸምቋት ኣብታ ጀሪካና ሓደ ክልተ መዓልቲ ኣጽንሓ። ስዋ ተባዕታይ ስዋ ኮይና። ተባዕታይ ስዋ ኮይና። እወ። ተባዕታይ ስዋ ኮይና። ሕጂ ንዘይትለኽፎ። እወ። እወ። ነቲ መራሕ መስርዕ ይጽውዖ። መን እዩ? ኣለም ይበሃል መራሕ መስርዕና፣ ንዑ ጽውዖ። ቅድሕ ኣቢለ እዘን ኩባያ ሰበ ትበሃል ነይራትና፣ ብኣ ቅድሕ ኣቢለ ይህቦ። ግልጥም የብላ። መሬት ካእ ዛሕሊ ስለ ዝኾነ ካእ ከት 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 ኢላ እያ እታ ስዋ። እወ፣ እወ። ሕጂ ወይ ስዋ ካበይ ኣምጺኻዮ ይብለኒ። ደሓን ደሓን ካበይ ከም ዘምጸኹሲ ግደፎ። ሕጂ እንታይ ንግበር? ከመይ እያ ክትሰትያ እዛ መስርዕ? ምኽንያቱ እቲ ሰብ ንሕድሕዱ ከምዚ እዩ ዝብል። እወ። ብዝሒ ኣሎ ኸኣ ናይ ኩለን እተን ኣሃዱታት። ክንደይ ሊትሮ ወይ ክንደይ ይኸውን ብዝሑ እቲ? ክንደይ ጀሪካን? ጀሪካን ናይ 20። ናይ 20። ናይ 20 ጀሪካን እያ ኣብቲ መዓስከር ዝተረኽበት እያ። እወ። ሕጂ እቲ ሰብ ንሕድሕዱ በቲ ናይ ዓወት ኩነታት በቲ ገለ ንሕድሕዱ ክረክብ ላዕልን ታሕትን እዩ ዝብል። እወ። ንኩሉ ሰብ ኣይኣክልን እዩ። ስለዚ ተመስርዕና ከመይ ጌርና ትሰቲ? ኣኼባ ክንገብር። እወ። እስከ ናብታ ስዋ ክንመጽእ፣ ካብ ምንታይ ምንታይ ኢኻ ሰሪሕካዮ እቲ ስዋ? ስዋ በቕለ ማሼላ እዩ። መሸላ። ማሼላ ጣይታ እዩ፣ እቲ ተረፍናና፣ እወ። ኣብኡ ጣይታ ንሰንክት፣ እቲ ተረፍ በትን በትን ይእክቦ። ኣኪበ ንሓደ ሳልስቲ ራብዕቲ ዝኣከብክዎ እዩ። ብቑሊ ከዓ ኣብቂለ ኣለኹ ስገም። እወ። በቃ ነዚ እዚ ነቲ ስዋ እቲ ብቑሊ እትየሉ በቃ ተጌርካ ናዕፅያ እያ። እቲ ብቑልን እቲ እንጌራ ተበላሊዑ። ከመይ ዝበለ ስዋ እዩ። ሕጂ እሱ ከዓ መን ይፅውዕ? ወታፍላ። ወታፍላ ሕጂ ዓብይናዮ እታ መስርዕ ንዑ ፅውዖ። ሽዑ ወታፍላ ምስ መፀኒ ቅድሕ ኣቢለ ወታፍላ ከዓ ይህቦ። ወታፍላ ከዓ ምፅ ኣቢሉ ግልጥም ኣቢልዎ ብድድ ኢሉ ኣብ ርእሰይ ስዒሙኒ። ኣንታ ብሩኽ እስላማይ ካበይ ኣምፂእካዮ እዚ ስዋ? ኣንታ ብሩኽ። ኣንታ ብሩኽ እስላማይ፣ እስላማይ ኣላ፣ ኣንታ ብሩኽ እስላማይ ካበይ ኣምፂእካዮ እዚ ስዋ? በርከ ስኻ ከምዘይተለኽፎን ፈልጥ እዩ። መን ክሓስቦ ስዋ ክገብር ከ? ወላ እቲ ግዜ እቲ ንባዕሉ የለን። ዝሓስቦ ሰብ ኣይነበረን። ኣነ እዚኣ ገብር። መስርዕ ተኣኪባ ስዋ ሰትያ። ኣንታ በዚ እኮ ይስርስረኒ ዘሎ ይብሉ። በዚ ይስርስረኒ ኣሎ ይብሉ። ጎስዕ ተጎስዕ ስብስርቲ ዋይ ስዋ ከጥዕም፣ ዋይ ስዋ ከጥዕም። ተተሲእካ ሓመድ ኑር ሰዓሞ ኢሉካ እዩ። ተነጊርዎ። እወ በቃ እወ ሓመድ ኑር ሰሪሕዎ ኢሎም። በቃ ስዋ ሰትያ መስርዕ ጀሪካና ሒዛ ሽሽ ናይ ዓወት። በቃ። እንታይ ረኺባ እታ መስርዕ ዝብል ኩሉ ማዕዶ ዘሎ ሰብ ድሪ። በቃ ስዕስዕ ኢልና ፅቡቅ ተሓጒሶም ካብኣ ምፅብሒቱ ተበገስ ኮይና። ተበገስ ኮይና ኣህዱታት ኩለን እተን ኣብኡ ዝነበራ ንኣፍዓበት ተበገሳ ተባሂለን። ኣፍዓበት ከዓ ፅዕፁዕ ኩናት እዩ ዝካየድ ነይሩ። ኣፍዓበት ከዓ ቅድሚኡ እውን ክልተ ፈተነታት ናይ ኩናት ተኻይዱሉ ነይሩ። ዝስዋእ ተሰዊኡ፣ ዝውጋእ ተወጊኡ፣ ግን እቲ መዓስከር ኣይሰለጠን። ንሳ እውን ተኸቢባ እያ ነይራ ንነዊሕ ግዜ። ሽዑ ኣፍዓበት ከዓ ክትድምሰስ ስለ ዘለዋ፣ ሓራ ክትወፅእ ስለ ዘለዋ፣ እቲ ውሳኔ ንሰብን መሬትን በብቕሩብ ሓራ ምውፃእ ዝብል እዩ ዝቕፅል ዘሎ። ኣብኣ ከሎ ናቕፋ ኣፍዓበት ንመፅእ። ኣፍዓበት ምስ መፃና ኣህዱታት ንተሓዋወስ። ሓንቲ ሓይሊ ምስ ናይ ካልእ ኣህዱ ሓይሊ፣ ሓንቲ ሓይሊ ምስ ናይ ካልእ ኣህዱ ሓይሊ ፋሕፋሕ ንብል። ዝከረኒ ሽዑ እብራሂም ዓፋ እዩ ንዓና ኣኼባ ገብረልና። ብጻይ እብራሂም ዓፋ እንታይ ይብለና? ኩሉ ኩነታት ናይቲ ጸላኢ ይነግረና። ኣብቲ ኣፍዓበት ተኸርዲኑ ዘሎ ጸላኢ። ኮማንድስ ኣበይ ኣዕስኪሮም ኣለዉ? ጦር ሰራዊት ኣበይ ኣዕስኪሮም ኣለዉ? ኮማንድስ ክሳብ ሽዑ ስለ ዝነበሩ እዩ። 77 እዩ። ወርሒ 3 ናቕፋ ሓራ ኣውፂና፣ እዋ ኮላ ወርሒ 4 መጀመርያ ይመስለኒ ንኣፍዓበት። ቀትሪ ምድሪ ኣኼባ ይገብር እብራሂም ዓፋ። ከምዛ ዝብለካ ናይ ጸላኢ ኩነታት እንታይ ዓቕሚ ኣፅዋር ኣለዎ፣ እንታይ ዓቕሚ ሰብ ኣለዎ፣ ኮማንድስ ክንደየን፣ እዘን ጦር ሰራዊት ክንደየን፣ ኣብ መንጎ መዓስከር ኮማንድስን ኣብ መንጎ እቲ መዓስከር ናይታ ጦር ሰራዊት ክንደይ ርሕቀት ኣሎ። ስለዚ መጀመርያ ክንደምስሳ ዘለና እታ ናይ ኮማንድስ መዓስከር እያ ተባሂላ። ኣፍዓበት ሕጂ እታ ናይ ኮማንድስ መዓስከር በዚኣ ኣላ፣ እታ ናይ ጦር ሰራዊት ትበሃል እታ ሕክምና እያ ነይራ። እዛ ሕጂ ሕክምና ዘላ እያ ነይራ። ርሕቀት ኣብ መንጎ እዘን ክልተ ቦታ 200 ሜትሮ ወይ 300 ሜትሮ እዩ ዝኸውን ኢሉና። ናህና ኣፅዋር ተቐሪቡ ዘሎ ከዓ ነጊሩና። መጀመርያ ከዓ ከቢድ ብረት እዩ ክድብድብ ኢሉና። ከቢድ ብረት ምስ ደብደበ ድሕሪ ሓንቲ ርብዒ ሰዓት፣ ድሕሪ ርብዒ ሰዓት መዓስከር ኮማንድስ እንተዘይተቆፃፀርናያ ኩናት ኣንፃርና እዩ፣ ንረብሓና ኣይኮነን ኢሉ። ቀዳማይቲ መዓስከር ምስ ተቆፃፀርና ንካልኣይቲ መዓስከር ካብኣ ኢና ንውስና ኢሉ ናይ ምድምሳስ። ሕጂ እንታይ ሂቡ ሓንቲ ለብዋ? እዋ ኣብ ናቕፋ ዝገበርናዮ ዝኸድናዮ ኣከያይዳ ፅቡቅ ኣይኮነን። ገምጋም እዩ፣ ጉድለት እዩ ተገይሩ። ውግኣትና ስውኣትና እውን ከይቀበርና ከለና፣ ውግኣትና ከይለዓልና ከለና ናብ ንብረት ምልዓል ቂርቂ ምርቂ ኪድና። እዚ ክህሉ የብሉን፣ ክድገም የብሉን ተባሂሉ ብፅኑዕ መጠንቀቕታ ቀሪቡ። ሓደ ብጻይ ይዝከረኒ ተሲኡ ስምዑ፣ ድንን ምንን የለን። ጋዜጠኛታት ኣለዉ ምሳና፣ ክስእሉና እዮም። ኣፍ ልብና ነፊሕና ንጸላኢ ብኳሌቱ ካብቲ ዘለዎ ገዳጉድ ከነውፅኦ ኣለና ይብል ሓደ ብጻይ። ኣይሃመናን እዩ። ክንድምስሰን ኢና። ሽዑ ዝነበረ ጨጓር ዳንጋ እዚ ክትብሎ ትኽእል ኣይኮነን። ንሕድሕዱ ዝቀዳደም፣ ኣነ ክሓልፍ ዝብል፣ ንስኻ ጽናሕ ዝብል ብግብሪ ሽዑ ዝነበረ ንኣሽቱ ንድሕሪት፣ ንደቂ ኣንስትዮ ንድሕሪት ዝብል። ደቂ ኣንስትዮ ባዕለን ጠኒነን እንዳኣትዋ እየን፣ ውሑዳት እየን ነይረን። ኣይሰምዓኻን እየን፣ ዝሰምዓካ የለን። ዋላ ምግብና ትረፍወን፣ ኣብ ምግብና ኣይንትርፍን ኢና ኢለን ናብ ድፋዕ ዝመጻ ዝነበራ እዋን እዩ ነይሩ። ብቑጽረን እውን ውሑዳት እየን ተመዲበን ነበርወን ነበረን፣ እተን ብኣምሆይ ዝጠቐስክወን እየን። ሕጂ ልክዕ ከምታ ንሱ ዝበላ ቀትሪ ምድሪ እዩ ነይሩ። ልክዕ ሳኻ 11 ኢና ንሃጅማ በብኩርናዕና። ሃጂማ ከምታ ዝበላ ኣብ ውሽጢ ርብዒ ሰዓት እታ መዓስከር ናይ ኮማንዶስ ሙሉእ ብሙሉእ ኣብ ትሕቲ ቁጽጽር ኣእቲና እያ። ድማረኽ ተማሪኹ፣ ዝመውት መይቱ። ካብኣ ኣብኣ ጽንሑ ተባሂሉ። ነቲአን ብማይክሮፎን፣ ነቶም ናይ ጦር ሰራዊት ብማይክሮፎን ክንዘራረቦም ኢና ተባሂሉ፣ ብማይክሮፎን ምዝራብ ተገይሩ። እንታይ እዩ ነይሩ እቲ ዝርርብ? እቲ ዝርርብ ኢድክን ሃባ። ኢድኩም ሃቡ። ኢድኩም ሃቡ። ሓንቲ ኣይንገብረኩምን ኢና። ኢድኩም ሃቡ እያ ነይራ። ሕምስምስ ምስ ክብሉ ጸኒሖም ክሃድሙ ንከረን ብሓባር ተበጊሶም። ንከረን። እወ፣ ንከረን። ብቕድሚት ኣሃዱ ጸኒሑ በሎም ኢሉካ እዩ። ጸፊዑ ንድሕሪት ተመልሶም ኣብቲ መዓስከሮም። ድሕሪኣ እተው ንበሃል። ጎልጎል እዩ። ኣብኡ ክንደይ መስዋእቲ ነይሩ፣ መውጋእቲ ነይሩ። ግን ብኳሌታን ካብቲ ጉድጓድ ኣውፂእኻ ረሽን ኢሉካ እዩ። ሕጂ ህላል ዝበሃል ነይሩ። ምሳና ተጋዳላይ እዩ ነይሩ፣ ወዲ ሰኣላይ፣ እወ። እወ፣ ፈረንሳዊ ምሳና ጋደል ነይሩ። እሱ ነይሩ ምሳና ኣብቲ ስእሊ። ሽዑ ሰብ ሓሪቓ ነይራ። ምኽንያቱ ቅድሚኡ ናይ ለይቲ ህጁም ተኻይዱ ስለ ዝነበረ፣ ኣብኡ ዝተሰውኡ ብጾትና ኣብ ርእሲ ርእሲ ኣብ ጋህዚ ደርብያንኦም ነይራን። ሰብ ደሙ ፈሊሕዎ እዩ ነይሩ። እዚአንሲ ሙሽ ክትቀትላን ብኣፍካ ክትምንጭታን ጥራይ ዝብል እዩ እቲ ሰብ ነይሩ። ደድዋፃ ኢዳን ከባ በለን በለን ጥራይ መራሒ ዝሰምዕ የለ፣ ግደፉ ይብሉ ሓለፍቲ፣ ምን ክሰምዖም? እረየን ኢሉካ። ካብኡ መቸስ ሓለፍቲ ንዓና ቀተሉ ዝዓይነቱ ንዓኦም ከድሕኑ ክሳብ ክንደይ ሰብኣውነትን ርህራሄን ዘለዎ ውድብ እዩ። ብሓለፍትናስ በጃ ናይቶም ኣምሓሩ ክሓልፉ ግደፉ እናበሉ ኣብ መንጎናን ኣብ መንጎቶም ዝማረኹ ዝነበሩ ይኣትዉ ነይሮም። ግደፍዎም፣ ምሕረት እኮ እዩ። ግደፍዎም፣ ምሕረት እዩ። ኢዱ ዝሃበ፣ ኢዱ ዝሃበ ኣይትቕተሉ እናተባሃለ፣ እቶም ዝደሓኑ እውን ሳላ መራሕትና እዮም ድሒኖም። እምበር እቲ ሽዑ ደሙ ፈሊሕዎ ዝነበረ ተጋዳላይ ሓንቲ ምገደፈላን ነይሩ። ብኣኻ ናቕፋ እዛ ኣፍዓበትካ ምሉእ ብምሉእ ሓራ ትወፅእ ማለት እዩ። እዚ ዓመተ ምህረቱ? 1977 እዩ። ወርሒ 4 ገጹ እዩ። እወ፣ 77። ሕጂ ሓራ ወፂኣ ሙሉእ ብምሉእ ኣብኣኻ ተኻፊልና፣ ኣብኣኻ ንእሽተይ ኣብዚ ጢት በዚ ኣትያ፣ በዚ ወፂኣ ነይራ ኣብዚ ሰለፍ እዚ። ንኸብታ ኣህዶይ ተሓኪመ ሓውየ እየ። ሽዑ ሽዑ፣ ድሓር ምጽብሒቱ ሃንደበት ነፍሲ ወከፍ ሰብ ዘሎ ንብረቱ ኣልዒሉ ይሰራዕ ተባሂሉ። ሓያል ዲስፕሊን እዩ ነይሩ። ይሰራዕ ተባሂሉ። ኩላ ሰብ ዘለዋ ኣልዒላ ክትብገስ እያ፣ ክትግዕዝ እያ ካብቲ ቦታ እዩ ተባሂሉ። ተሰሪዓ። ነፍሲ ወከፍ ዘለዎ ንብረቱ ተሰሪዑ። ንብረት ካብኡ መቸን ዝወሰደ ክዳን እዩ፣ እንታይ ክወስድ ካልእ ካብኡ ሓሊፉ ተጋዳላይ ክዳን ገለ መለይታት እዩ። ዕርቃን ስለ ዘሎ እኮ እዩ። ዕርቃን ነይሩ። ብዝኾነ ሰሪዖማ ኣብ ላዕሊ ብገረብ ደይቦም በዓል ሽኔቲ ዝከረኒ፣ በዓል ዓብደላ ሸሂድ፣ እዛ ሰብ ኩላ፣ ኩላ ሰብ ሳንጣኣ ኣብ ነፍሳ ዘሎ ጃኬት ተውርዶ ተባሂሉ። ተተስእ ካብ እታ መስርዕ ኣውርድ ጥራይ እያ። ሳንጣ ከም ዘላታ ኢኻ ተውርዳ። ጃኬት ከም ዘላታ ኢኻ ተውርዳ። ጃኬታት ካብኡ ዝተኸድነቶ እያ እታ ሰብ። ኩሉ እዚ ተራጊፉ። ጥራይ ኢድካ በቲያ ጥራይ፣ በታ ካላሽንካ፣ በታ ብረትካ። በዓል ብሬን ብብሬኑ፣ በዓል ኣርበጂ ብኣርበጂኡ፣ ጥራይ። በቲያ ገይራ ሰብ ከይዳ። ከይዳ፣ እዚ ንብረት እዚ እክብ ኣቢሎም ብግቡእ ናብተን መሳርዕ መቒሎም። ሽዑ ንሓንቲ መስርዕ ሰለስተ ጃኬት ድዩ ይበጽሓ፣ ኣርባዕተ ጃኬት የብጽሓካ፣ ከከም ብዝሒ ናይተን መስርዕ ዕጫ ትገብረለን። ነቶም ከኣ ብቁሪ ዝጥቅዑ ዝጥቅዑ ዝበሃሉ ንዖም ኢኻ ትዕድለን። ብከምዚ ኣገባብ ንኩሉ እቲ ዝነበረ ንብረት ብማዕረ ከም ዝበጽሖ ተገይሩ። ኣጽዋር ከኣ ኣብ ውሽጢ መዓስከር ዝነበረ ብግቡእ እምዳድ ተሓጋጊዝካ ምእራዩን ምእላዩን እዩ ነይሩ ማለት እዩ። ስለዚ ኣፍዓበት ከምዚኣ ገይራ ሓራ ወፂኣ። ኣፍዓበት ሓራ ምስ ወፀት ሽዑ ይፀንሓናን ህዝባዊ ግንባር ብዓቕሚ ኣፅዋር ጎልቢቱ፣ ብዓቕሚ ሰብ ጎልቢቱ እንታይ ናብ ደረጃ ብሪጌዳት ገፁ ክብ ክብል። ሽዑ ብሪጌዳት ካብ በጠሎኒ ናብ ብሪጌድ። ሽዑ ኣብ ናቕፋ ተመሊስና ብዙሓት ኣህዱታት ምሳና ካብ ገሊኣን ብማዕሚደ ተኽሊጥ ገይረን፣ ንሕና ካብ ናቕፋ ተኽሊጥ ገይርና። ተኽሊጥ ምስ ተኻየደ ኣብ ብሪጌድ ኣርባዕተ በፂሒኒ። ኣርባዕተ በጠሎኒ ኸዓ፣ 4-3 ማለት እዩ። እታ በጠሎኒ። ባይናክ ነይሩ መራሕ በጠሎኒና። ሳይ ባይናክ፣ ስዉእ ባይናክ። ባይናክ መራሕ በጠሎኒ ነይሩ። መራሕ ሓይልና ኸዓ ስዉእ ሸግራይ፣ ኣሕመድ ኣደም ሸግራይ ነይሩ ስዉእ። ሕጂ ተሰዊኡ ኣብዚ ቀረባ ግዜ። ኩሎም ኣብዚ ቀረባ ግዜ ተሰዊኦም። ሕጂ እታ ብርጌድ፣ መራሕ ብርጌዳ ኸዓ ወዲ ሃይለ ነይሩ። ሰገነይቲ ተሰዊኡ፣ ኣጋጣሚ ኸዓ ወዲ ሰገነይቲ እዩ እቲ መራሕ ብርጌድ። ሽዑ መራሕ ብርጌድ ኣይተርፍን እዩ ካብ ኲናት፣ ቅድሚ ሰቡ እዩ ዝኣቱ። ከምታ ዝበልክዋ ትረፍ ኢልካ እውን ትርፍ ሰብ ስለ ዘየለ። ብዝኾነ ኩላ እታ ብርጌድ ትበገስ ተባሂላ ተበጊስና። ብሓንሳብ ካብ ናቕፋ ብእግሪ እዩ። ጉዕዞ ብእግሪ እዩ። ስንቅኻ ኣብ ዝባንካ እዩ። ብእግሪ ብርጌድ ተበጊሱ። ክንደይ ኪሎ ሜትር ኣቢሉ ይኸውን? ናበይ ንብገስ ኣለና? ካብ ናቕፋ ከባቢ ከረን። ናይ 200 ከባቢ እዩ እዚ። ናብ ገጹ እዩ። ሕጂ ናቕፋ ከረን ምስ መጻና ንመጀመርያ ግዜ ወዲ ሃይለ ናይ ሓለፍቲ ኣኼባ ገብረልና። ናይ ሓለፍቲ ኣኼባ ካብ መራሕ መስርዕ ንላዕሊ ገጹ ኣኼባ ይግበር። ሓፈሻዊ ጉዕዞና ይሕብረና። ሕጂ ሳሕል ብምሉእ ሓራ ወጺኡ። ምኽንያቱ ቀሮራ ዝነበረ ጸላኢ እውን ተቓቢጹ እዩ። ስለዚ ሳሕል ብምሉእ ሓራ ወጺኡ። ሳሕል ብምሉእ ሓራ ድሕሪ ምውጻእ ሰንሒት እያ ማለት እዩ። በቲ ናይ ሽዑ ኣጸዋውዓ። ሰንሒት ሓራ ክትወጽእ ኣለዋ። ሰንሒት ጥራይ ዘይኮነ ኣብ ፈቕዶ ገጠራት ፋሕ ኢሉ ዝነበረ ነቑጣታት ናይ ጸላኢ በይወገኑ ይጥቃዕ ስለ ዝነበረ ዳርጋ ጸላኢ ኣብተን ከተማታት ጥራይ እናጸበበ እዩ ዝመጽእ ነይሩ። ኣብ ዞባ ዓንሰባ ንብሎ ሕጂ። ሕጂ ዞባ ዓንሰባ ንብሎ ዘለና ሽዑ ሰንሒት ይበሃል ነይሩ። እወ። ሕጂ ሽዑ እዋናት እቲ ናይ ሓድነት ኣብ መንጎ ክልቲኡ ውድባት ከኣ ብናይ ህዝቢ ጻዕሪ እቲ ኲናት ናይ ሕድሕድ ደው ኢሉ ነይሩ። ምቅርራብ ነይሩ ኣብ መንጎ ክልቲኡ ውድባት። ምስምማዕ ብመጠኑ ነይሩ እዩ። ሕጂ ሽዑ ከምዛ ሓደ ኣቦ ኣኼባ ገብረና ዝከረኒ፣ ኣኼባ ገይሩ እቲ ውሽጣዊ ግርጭታት ናብ ኲናት ክኸይድ የብሉን፣ ብሰላማዊ መንገዲ ክፍታሕ ኣለዎ። ህዝባዊ ግንባር ሓደ ካብቲ ናይ ብሓቂ ኣነ ዘይናቱ ክትህብ ኣይትኽእልን ኢኻ። ኩሉ ናትና እዩ። ነቲ ከነጸብቕ ነቲ ከነከፍእ ኣይኮነን እቲ ሕቶ። ግን ናይ ብሓቂ ህዝባዊ ግንባር ኣብ ሙሉእ እቲ ጉዕዞ ናቱ ኣብ ጉዳይ ኤርትራ፣ ኣብ ጉዳይ ህዝቢ ኤርትራ ስትራቴጂካዊ ጌጋ ፈጺሙ ኣይፈልጥን እዩ። ታሪኽ እዩ እዚ። ካልእ ጌጋታት ኣብ ስራሕ ዘሎ 1200 ክፍጽም ይኽእል እዩ። ግን ኣብቲ መሰረታዊ ኣብ ሓድነት ህዝቢ ኤርትራ፣ ኣብ መሰረታዊ ጉዳያት ናጽነትን ልኡላውነትን ኤርትራ ኣብዚ ጌጋ ዝበሃል ተፈጺሙ ኣይፈልጥን እዩ እንተበልኮ ምግናን ኣይኮነን። ሕጂ ሓደ ኣቦ ኣብ ሓንቲ ኣኼባ እንታይ ኢሉ? ነቲ ውሽጣዊ ግርጭታት ክገልጽ ኢሉ ብሎቲካዊ ኣገላልጻ እዩ። እሾኽ ሓንቲ ኣብ መቐመጫኻ ኢሉ፣ እሾኽ ሓንቲ ኣብ እግርኻ ኢሉ፣ መጀመርያ ኢነይቲ ተውጽእ ኢሉ ሓቲቱ። ሰብ ነናታ መሊሳ። ገሊኣ ኣብ መቐመጫ ዘሎ ነወጽእ፣ ገሊኣ ኣብ እግሪ ዘሎ ነወጽእ፣ ገሊኣ ትብል። ብዝኾነ እንታይ ኢሉ መወዳእቱ እቲ ደምዳሚ ዘረባ፣ እታ እሾኽ ኣብ መቐመጫ ዘላ ውሽጣዊ ግርጭታት ኢሉ፣ ካልኣዊ ኢሉ። እታ ኣብ እግሪ ዘላ እቲ መግዛእታዊ ሓይሊ ማለት እዩ። ስለዚ ክትነብር እንተኾይንካ፣ ክትንቀሳቐስ እንተኾይንካ፣ ነታ ኣብ እግሪ ዘላ ቅድም ንዓይ ኢኻ ታውጻ ኢሉ። እታ ናይ እግሪ ግን፣ እታ ምንቅስቃስ ትኸልኣካ፣ እታ መግዛእቲ ኩላ መሬትካ ሒዛ ስለ ዘላ፣ ንዓ ኢኻ ቅድም ኩሉ ዓቕምኻ ናብኣ ኣቕንዓዮ። እቲ ቀስ ኢልካ ተውጽኦ። ቅድም ነዚ መግዛእቲ ሓግሒግና ነውጽኦ። እወ፣ ሓቢርና። ሓደ ኢድ ኮይንና፣ ኤርትራውያን ሓንቲ ኮይንና፣ ነቲ መግዛእቲ ሓግሒግና ነውጽኦ። ውሽጣዊ ግርጭታትና፣ ውሽጣዊ ፍልልያትና እዩ። ከመይ ጌርና ደሓር ነጽብቦ? ቀስ ኢልና ንወጾ ማለት እዩ። ሕጂ ከምኡ ኸዓ ሽዑ እቲ ሜዳ ኩሉ ኤርትራዊ በብኩርንዑ ነቲ ቃልሲ ዳርጋ በጺሕዎ እዩ። ኩሉ ንሜዳ ዝውሕዝ ካብ ደገን ካብ ውሽጢ መንእሰይ ብብዝሒ ዝነበረሉ እዋን እዩ ነይሩ። ሽዑ ንሕና ንመጽእ ኣጋጣሚ ቅድሜና ተጋድሎ ሓርነት ኤርትራ ንዔለ በርዕድ ብዙሕ ፈተኔታት ኣካይዶምላ ነይሮም። ብዙሕ መስዋእቲ እውን ተኸፊሉ ነይሩ። ግን ጸላኢ ባዕሉ ገዲፍዋ ከረን ኣትዩ። ሕጂ ንሕና ኸ መጺና፣ ናትና ብርጌድ። ካብ ጽርግያ ንወገን ደቡብ ዘሎ ተጋድሎ ሓርነት ኤርትራ ሒዞሙ ነይሮም። ካብ ጽርግያ ንወገን ሰሜን ዘሎ ንሕና ሒዝናዮ ነርና። ኣብኡ ኸዓ ኣስኪርና። ንገለ ወርሒ ድዩ ገለ ጸኒሕና። ካብኡ ንሕና ደይቡ ተባሂልና ናብዚ ከባቢ ካርኔሽም ደይብና። ካብ ጸዓት ዘጋ ክሳብ እዚ ከባቢ ናይ እምባደርሆ ናብኡ ገጽና ተዘርጊሕና ነርና። ኣብኡ ቁሩብ ጸኒሕና፣ እዚ ኣብ ሓዝሓዝ ክልተ ንኣሽቱ መካይን ኣውፁ ተባሂልና። ኣህዱና። ካበይ ቦታ ማለት እዩ? ካብ ሓዝሓዝ። ንሕና ኣብ እዛ ዓደብስሉስ። ሓዝሓዝ፣ እወ። ንሕና ኣብ ዓደብስሉስ ዓስኪርና ነርና። ዓደብስሉስ። ዓዲ ሃብተስሉስ ኢኻ ትብላ? እወ፣ ሃብተስሉስ። እወ፣ ኣብኣ ዓስኪርና ነርና። ሕጂ ካብኣ ሓዝሓዝ ኣቲና። ሓዝሓዝ እዛ ዘለናዮ ቦታ ማለት። እወ፣ እወ። እዚኣ በዚ ጫፋ እዩ። ኣብኣ ክልተ፣ ኣብ ሓንቲ ካንሼሎ ክልተ ንኣሽቱ መካይን ነይራ። እዚኦም ናትና ሓፋሽ ውድባት ዝነበሩ፣ ደሓር ምስቲ ናይ ምሩኻት ምውፃእ፣ እዞም እሱራት እባ፣ እወ። እሱራት ዳውፃናሉ ካብ ሰምበል፣ ምስኡ ዝተኣሳሰር ጉዳይ እዩ ነይሩ። በቲ ደሓር ባይና ክትሓብርኒ ድሒሩ ሓቲተዮ። እወ። ሕጂ እዘን ንብረቶም ስለ ዝነበራ እዚአን ውድብ ኣውፅእወን። ደፊእና ካብዛ ሓዝሓዝ ናበይ ኣብፅሕናየን? ኣብዚ ቀረባ እዋን ንወያነ ተፈቒዳ ዝነበረት እባ ንተጋሩ ተፈቒዳ ዝነበረት ስቤዛ ክሸጡላ ገለ መለ፣ እወ፣ ምሸላትካ፣ እወ። ታባ ቀያሕ ኣብታ እግራ፣ እወ። ጥቓ ዓዲ ኣቦይቶ። እወ። በቃ። እወ። ደፊእና፣ ደፊእና ኣብታ ጥቓ ዓዲ ኣቦይቶ ኣብፂሕናየን። እንታይ ዓይነት መኻይን እየን? ክልተ ንኣሽቱ እየን፣ ዓይነተን እውን ኣነ ሕጂ ኣይፈልጦን እየ፣ ብዝኾነ። ንኣሽቱ፣ እወ። ንኣሽቱ ናይ ፋሚሊ እየን፣ ናይ ገዛ። ናይ ፋሚሊ። በቃ። ካብኡ ኣትዮም መፋትሓን ስለ ዝነበረ ኣተሲኦም ሒዞመን ከይዶም ብጾትና። ነዳዲ ሃልወን ኣይሃልወን ነዳዲ ነይርወን። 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 ነዳዲ ገይሮምለን ነይሮም፣ ጥራይ ድልዋት እየን ነይረን። ከምዚኣ ገይረን። ንሕና ሕጂ ሓላዋ ኢና ንኣቱ ነይርና። እቶም ደውፅኡ እናደፍኡ ሓግዝዎም ተባሂልና ደፊእና፣ ደፊእና፣ ንሓረ መንገዲ ሓጊዝና እምበር ናቶም ሓላዋ ኢና ነይርና። መጀመርያ ግዜ ከባቢ ኣስመራ ረግፅ፣ ኣነ ከም ሓመድ ኑር። ኣይትፈልጦን ኢኻ ነይርካ? ኣይፈልጣን እየ ኣስመራ። ንመጀመርያ ግዜ ኣብ ህይወተይ ኣብዚ ከባቢ ይቕልቀል ማለት እዩ። ሕጂ ምስ ኣታና ተጠንቀቑ፣ እቶም ዘይትፈልጡ ከይጠፍኡ ተባሂልና ናብቶም ዝፈልጡ ብጾትና ለጊብና ኢና ንኸይድ ነይርና። ኣብኣ ቁሩብ ጸኒሕና፣ ድሕሪ ቁሩብ እዋን ነዞም እሱራት ዝነበሩ ኣብዚ ሰምበል ነይሮም። እሶም ከኣ ክወፁ ተወሲኑ። ኩሉ መጽናዕታት ተጻፊፉ፣ በቶም ናይ ውሽጢ ስርሒት ዘካይዱ ዝነበሩ ብጾትና ተጻፊፉ፣ ኣቲና ሓላዋ ተባሂልና። ሽዑ ክረምቲ ስለ ዝነበረ፣ መዓት ሰብ ሽዳ ኣብቲ ዋላኻ ተሪፉ ይዝከረኒ። እቶም እሱራት ከዓ ገሊኦም መፋትሕ ስለ ዝተሳእኖም ምስ ሰንሰለቶም ዳርጋ ሰብ ተሰኪሙ የውፅእዎም። 800 ሰብ ኢና ውፂና ሽዑ። መዓስ እዩ እዚ ዓመተ ምህረቱ? 77፣ ልክዕ 77፣ 77 ወርሒ 5 6 ኣቢሉ ዝኸውን ግዜያት እዩ። ሕራይ ተሰኪምኩም ኣውፂኹሞም? ገሊኦም ተሰኪምና ኣውፂናዮም፣ ገሊኦም ከዓ መፋትሕ ስለ ዝረኸበሎም ፈትዮም፣ ምክንያቱ ውሽጢ ምትሕብባር እውን ስለ ዝነበረ መፋትሕ ዝተረኽበ ንሰንሰለት ፈፈትሕካ፣ ገሊኦም ከዓ በቲኾምሎም ክብተኽ ዝተኻእለ። ከምኡ 800 ሰብ ኣብዚኦም ሕጂ ናና ምሩኻት ነይሮም። እቶም ሓራስ ሓርማዝ ተማሪኾም ዝበልኩኻ ብፆትና። እወ። 15 ሙሽ ሓራስ ሓርማዝ ተማሪኾም ናይ ለካ። እወ። ሓደ ኣብ ውሽጦም እስቴፋኖስ እንብሎ ብፃይ ነይሩ ኮሚሽነር። እወ። ሻዕ ምስዚኦም ኣውፂናዮም እሶም። ከምኡ እውን ኣብ ጉዋ ተማሪኾም ዝነበሩ ካብ በጠሎኒ ሸውዓተ ብፆትና ነይሮም። እዚኦም ከዓ ምስኦም ኣውፂናዮም። ናይ ተጋድሎ ሓርነት ኤርትራ ምሩኻት ዝነበሩ ከዓ ምስኦም ኣውፂናዮም። ናይ ጸላኢ ንባዕሉ 200 ሰራዊት ናይ ጸላኢ እዮም። ብዝተፈላለየ ምኽንያት ኣሲርዎም ነበረ ማለት እዩ። እዚኦም ከማን ምሳና ወፂኦም። እወ፣ ድሓር ህዝባዊ ግንባር ኣምሪፅዎም። ኣብተን ውድባት ተቃወምቲ ዝኸዱ፣ ኣብ ተቃወምቲ ውድባት ከም ዝኸዱ፣ እቶም ዓድና ክንከይድ ዝበሉ ከዓ ዓዶም ከም ዝኸዱ ገይርዎም ህዝባዊ። ጸላኢ ኣካላቱ ኣሲርዎም፣ ህዝባዊ ግንባር ከዓ ተውፅኦም ኣላ። ሕጂ ከምኡ እዩ ነይሩ። ብግቡእ ተኸናኺኑ ህዝባዊ ግንባር ምስ ኣውፅኦም፣ ብግቡእ ቀሊቡ፣ ብግቡእ ኣብ ዘደልይዎ ቦታ ወፃኢ ንደሊ ዝበሉ ከዓ ንሱዳን ኣሳጊርዎ። እቶም ናይ ተጋድሎ ሓርነት ኤርትራ ከዓ ተጋድሎ ሓርነት ኤርትራ ንኸይድ ዝበሉ ተጋድሎ ሓርነት ኤርትራ ከይዶም፣ ምስ ህዝባዊ ግንባር ንቕፅል ዝበሉ ከዓ ምስ ህዝባዊ ግንባር ቀፂሎም። እዚኦም ሽዑ ከዓ ዝከረኒ ሽዑ ከዓ ብፆትና ንለለገብና ከረምቲ ነይሩ፣ ሽዳ ከዓ ብጭቃ ገሊኣ ብደይ ሽዳ እያ ወፂኣ። እዚኦም ከዓ ነውፅኦም። ጸላኢ ሽዑ እንታይ ክገብር ጀሚሩ? መዓት ሰራዊት ክኣኻኽብ ጀሚሩ። ድሮ ኣፍ ደገ ገዝኡ እንዲና ኳሕኩሕናዮ። እወ። መዓት ሰራዊት ክእክብ ጀሚሩ። እዚኦም እንታይ እዮም? ብኔው ከዓ ከረን ተወቅዕ ኣላ። ከረን ከዓ ተወቂዓ። እወ። ናብኣ ቅድሚ ናብ ከረን፣ ናብዛ ስርሒት እስከ ክንመጽእ። ኣይነበሩን ድዮም ሓለዋ? ብኸመይ እዩ ኣትዩ እቲ ስርሒት ክፍጽም? እቲ ስርሒት ሕጂ እንታይ መስለካ፣ ኣነ ከየበላሽዎ ብደቂቁ ኣይፈልጦን እየ። እወ። ንሕና ሓይሊታት ስለ ዝኾንና ጥራይ ዕማምኩም ኢኹም። ዕማም ጥራይ ተዋሂብና ሓለዋ ክንገብርን፣ ከምኡ ከዓ ነቶም ምሩኻት፣ እቶም እሱራት ክሓጊዝና ክነወፅእ እወ። ኢና መፂና ንሕና። እቲ ስርሒት ኣካየድቱ ካልኦት እዮም። ኣሃ። እወ፣ ከም እቶም ናይ ዕላማ ውሽጢ፣ ዝሰምዑ ኸ? እወ፣ እቶም ናይ ውሽጢ ዝነበሩ ብፆትና፣ በዓል ባይናክ፣ በዓል ካልኦት ዘለዎም እወ። ኩሎም ነቲ ስርሒት ኣፃፊፎም ኣብ ውሽጢ እቲ ናይ ጸላኢ ዝበሃሉ ሓለፍቲ ዋርድያታት ከዓ ኤርትራውያን ነይሮም። ተወደቡ። ተወደቡ። ኣሃ። እሶም እዮም ነቲ ስርሒት ዘሳልጡ። ዋላ እተን መካይን እውን ናቶም እየን። ንባዕሉ መስለኒ ዋላ እታ ኣዛዚ ናይ ከምቲ ዕላል ዝሰምዖ ነበርኮ ናይታ ቦታ ዝነበረ ሻምበል ድዩ ገለ ብፆትና እዮም ኣውፂኦም። ኢትዮጵያዊ እዩ እሱ ግድን። ኤርትራዊ። ኤርትራዊ። ኤርትራዊ ነይሩ። ኣሃ። ሕተት ኣላ ብእግሪ መንገድኻ፣ እወ። ሕተት ኣላ ሚን እዩ ገለ ኣሎ። ፍሉጥ እዩ፣ ፍሉጥ እዩ እቲ ሰብ። ንኩሉ ምትሕግጋዝ ዝገብሩ ነይሮም። እወ። ሕጂ ቀዳማይ ፈተነ ነይሩ። እቲ ቀዳማይ ፈተነ ይሰለጠን፣ ኣብቲ ካልኣይ ፈተነ እቲ ጉዳይ ሰሊጡ እዩ። በዚኣ ጌርና ነዚኦም ነውፆም፣ ከረን ትውቃዕ፣ ከረን ሓራ ትወፅእ። ከረን እናተዋቅዓት ከሎ ግን ጸላኢ ንከረን ረዳት ክረክብ ኢሉ ተኣኻኺቡ ይመጻና። ኣብኡ ምስ ጸላኢ ከዓ ኣብዚ ከባቢ ናይ ዓዲ ሽማገሌ ኣብ ገጹ ተዘርጊሑ ክሳብ ዓዲ ያዕቆብ በቲ ማእኸል ጽርግያ በዚ እምባደርሆ ኣቢሉ ይመጽእ። ኣብኡ ብሉእ መዓልቲ ካብ እምባደርሆ ከባቢ ጀሚርካ ክሳብ እቲ ዝበልኮኻ ከባቢ ምስኡ ኩናት ሂግ ክብል ውዒሉ። ውዒልና። ንሕና ኣብዛ ዓሪድና ኣለና። ኣብዛ ዓሪድኩም ኣለና። እወ፣ ነቲ ጸላኢ ከረን ከይከይድ፣ ረዳት እንዲ ተበጊሱ ንከረን ከድሕን፣ እወ፣ እወ። ንሕና ንዑ ዓጊትና ኣለና ኣብዚ። ኣበይ እወ። ኮንኩም ማለት እዩ? ኣበይ? ኣብዚ ከባቢ ናይ ዳዕሮ፣ እወ። ከምኡ እዩ ዝበሃል እቲ ከባቢ መስለኒ። ካብ ዳዕሮ ጀሚርካ ክሳብ ሃዘጋ፣ ከምዚ ኢልካ ኸ ክሳብ ከባቢ እምባደርሆ ተጠዊና፣ ልዕሊ እምባደርሆ ማለት እዩ ብንየዋይ። ኦኬ። ከምኡ ኢና ኢና ሒዝናዮ ዘለና ጸላኢ ንንየው ገጹ ዝወፍር ዝነበረ ምስኡ ክንዋጋእ ውዒልና። ክንዋጋእ ውዒልና፣ ጸፊዕና፣ ኣበይ ንኣኻኽቦ? ኣብዛ ዓዲታት ከነድድ ጀሚሩ፣ ምሸት ሰዓት 4 ክኸውን ከሎ፣ ዓዲ ሽማግለ ምንዳድ ጀሚሩ። ነቲ ዓዲታት ከንድዶ። ሽዑ ህጀሙ ተባሂልና፣ ሃጂምና፣ ጸፊዕና፣ ብኩሉ ሸነኻት ናበይ ነብፅሖ? ናብዛ ዓዲ ኣቦይቶ። ዓዲ ኣቦይቶ ከባቢ ኣብኣ ከኔዋ እንታይ ኣለ ወክድባ ትበሃል ኣላ? እወ፣ እወ። እኮ ኣብታ ወክድባ ነብፅሖ። ሕጂ እቲ ኣበይ ነብፅሖ ነርና? ወክድባ፣ እወ፣ ጸላይ ወክድባ ነብፅሖ። እወ። ኮብኪብና ማለት እዩ። ሰዓት 4 ናይ ምሸት እዩ። ኣህዱታት ብዝሒ ነይሩና። ድሕሪ ቀትሪ። እወ፣ ድሕሪ ቀትሪ እዩ። እወ። ድሓር፣ ንመጀመርያ ግዜ ኣብ ህይወተይ ተጋዳላይ ክሃድም ይርኢ። ኣይፈልጥን እየ ተጋዳላይ ከም ዝሃድም። እወ። ምክንያቱ እቲ ዝነበርክዎ ጉዕዞ ናይ ምህዳም ዕድል እውን ኣይነበሮን። ኩሉ ንጸላይ ነጠቅዕ፣ ንጸላይ ከም ዝሃድም ንገብር፣ ኣማራጺ የለን። ገለ መለ ገለ ነይሩ። እወ። ሕጂ እታ ማህደሚት ምኽንያት እንድየ ክገልጸልካ። እወ። በታ ሓደ ሸነኽ ትእዛዝ ትመጽእ። እተን ኣህዱታት ብዝሒ ስለ ዝነበረን ክልተ ብርጌዳት ኣብ ሓደ ከባቢ መጺአን። እወ። ሕጂ ነታ ሓንቲ ብርጌድ ኣዝልቂ ተባሂላ። እታ ኣዝልቂ ትበሃል ናብ ኩሉ ተመሓላሊፋ። ጸላኢ ካ ሽዑ ብነፈርቲ መጺኡ ይድብድብ ኣሎ። ሕጂ እቲ ሰብ ኣብ ሓደ ከባቢ ስለ እተኣከበ ከይጉዳእ ኢሎም ነታ ሓንቲ ብርጌድ ኣዝልቂ ኢሎማ። እታ ኣዝልቂ ነታ ሓንቲ ብርጌድ ዝተባህለት ኣብ ክንዳ ንሳ ባይና ተዘልቕ፣ እታ ኣዝልቕ ተመሓላሊፋ ናብ ኩሉ እቲ ኣህዱታት። ኣነን ብጻይ መለስ ድሓር ኣብ ዓዲ ሓዋይሻ ተሰዊኡ ድሓን ዛንቱ ድሓር ክንመጾ ኢና። እወ። ብጻይ መለስ ንባዕሉ ዕጡቕ ናይ ኢትዮጵያ ወታደር እዩ ነይሩ። ቁመቱ እንታይ እሞ ክብለካ፣ 2 ሜትሮ እዩ እንተበልካዮ ምግናን ኣይኮነን። እወ። ጉልበቱ እንታይ እሞ ሎሚ ከምኡ ዓይነት ጉልበት ኣብዚ ኤርትራ የለን። ሽዑ ብሬን ቢኣር ትበሃል እዛ ዓይነታ ሒዙ ናብ ገድሊ ናባና መጺኡ። ጸላኢ ሽዑ መለስ ደምጼ ኢሉ ንዑ ክንድዚ ክህቦ፣ ንመለስ ከኣ ከምዚ መዓርግ ክህቦ ኢሉ ብራድዮ ከይተረፈ ተዛሪቡ ነይሩ። እንታይ ነይሩ ሓላፍነቱ ማለት እዩ? ንመለስ ተራ ወታደር ድዩ? ምሳና ሽዑ መራሕ መስራዕ ኣሎ ምሳና። ኣብ ምስ ጸላይ ኣይዝክርን እየ እንታይ ከም ዝነበረ። ብዝኾነ ኣዝዩ ህቡብ ሓያል ነይሩ እዩ ዝበሃል። ነይርዎ እውን ክኸውን ይኽእል እዩ። ብዝኾነ ግን ኣባና ሽዑ መራሕ መስራዕ ኣሎ። ሕጂ ኣነ ንሱን መሳርዕና ኣይንፈልጥን ኢና። መሳርዕና ዳርጋ ተሓዋዊሱ እዩ። እወ። ንጸላይ ንኩብኩቦ ስለ ዝነበርና ተሓዋዊስና ኢና። ኣነ መስርዐይ ኣበይ ኣላ ይፈልጥን እየ፣ መለስ መስርዑ ኣበይ ኣይፈልጥን። ግን ክልቴና ኣብ ሓንቲ ጉድጓድ ከምዘን ናይ ንወርቂ ዝተዃዕታ ዝበሃል ኣለዋ፣ ኣብኣ ኮይንና ትም ኢልና ንትኩስ ንቕድሚት ገጽና። እወ። ሰብ ኣዝልቂ ተባሂላ ኣይረኣናያን ንሕና። ኣይረኣናያን፣ ሰብ ኩላ ከይዳ እያ ንድሕሪት ገጻ። ሓደ ብጻይ ግን ርኢና፣ ዓረፋ ዝበሃል ብጻይ ርኢና፣ መራሕ ጋንታ እዩ፣ ጉልባብ ግበሩሎም ብብሬን ብጾት ኣለዉ ዝተረፉ ኢሉ። ጸላኢ ከ በዝን በዝን ይመጻና ኣሎ። ሕጂ ኣነ ካዝና መሊእ ነይረ። ድሓር እቲ ብጻይ መለስ ርእይዎ ጸላኢ በዝን በዝን መጺና ከም ዘሎ ብኢደይ ሒዙ ኣንጠልጢሉኒ ከምዚ ኢሉ ሰብ ኣይኣምንን እዩ። በተን ክልተ ኣጻብዕተይ እየ ዝረግጽ። እንታይ ትብል? ከምዚ ቆልዓ ዓይነት። እወ፣ እወ። ከምኡ የውጻኒ ኣሎ ካብቲ ጥይት በዚ ፊው፣ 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 ብድሕሪና ብቕድሜና ገለ መለ እዩ ድብል ናይ ጸላኢ። የውጻኒ። እንደ ፍሬ ግዳ ሓዊሰሉ ኮይነ፣ እወ። እንተ ብኻዱ እውን ኣብያትኒ እያ። እወ። ምኽንያቱ በዝን በዝን ጸላኢ ወረር ኢሉ ኣትዩና እዩ። ትርእዮም ኣለኻ? ንርእዮም ምሳና እንድዩ። ግን እንታይ እዩ ሰጋእ ዘብሎም? እታ ብሬን ጉልባብ ትገብር ስለ ዝነበረት ናዕና። እወ። ወይለይ ተጋዳላይ ከ ይሃድም እዩ ይብል ኣና ብውሽጠይ። እወ። ንድሕሪት ገጻ ሰብ ጽጥ ኢላ ስለ ትኸይድ ርእያ፣ ወይለይ ተጋዳላይ ክሃድም ድዩ ገለ ይብል። ካብኣ ኣትኪላ ድሕሪኣ ሰብ ጸላኢ ጠጠው ኢሉ መሬት መስዩ። መሬት መስዩ ኣብኣ ሓዲርና። ኣብኡ ሓዲርና ጸላኢ ከኣ ኣበይ ድፋዕ ሒዙ ንድሕሪት ተመሊሱ ኣብዛ ዓዲ ኣቦይቶ ከምዚ ኢልካ ክሳብ እዛ ቀያሕ ታባ ደላ ስግሪ ዓዲ ኣቦይቶ ትኽ ኢሉ ከኣ ብዓዲ ያዕቆብ ኣቢሉ ድፋዕ ሒዙ ንኣስመራ ክከላኸል ማለት እዩ። ከረን ሓራ ወፂኣ እያ። ከረን ሓራ ወፂኣ ክንበሃል ከሎና ቅድሚኣ ኸዓ ድቂ ምሓራ ሓራ ወፂኣ። በዚ ኸዓ ካልኦት ብፆና ድቂ ምሓራ ኣጥቂዖም ንድቂ ምሓራ ሓራ ወፂኦም። በዚ ኸዓ ንከረን ሓራ ወፂኣ። የቐንየልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ብዝብል ብተኸታታሊ ናይ እነቕርቦ ዘሎና ሎሚ ሻድሻይ ክፋል ተኸታቲልና ኣሎና። ኣብ ሻብዓይ ክፋል ብሰላም የራኽበና። ኣብ ትሕዝቶ እዚ ትከታተልዎ ዘለኹም መደብ ርእይቶታትኩም ከተካፍሉ ዕድመና እዩ። ነዚ ትከታተልዎ ዘለኹም ኣገዳሲ ትሕዝቶ ንኻልኦት ሼር ኣብ ምግባር ከምኡውን ሳብስክራይብ ኣብ ምግባር እውን ክትተሓባበሩና በዚ ኣጋጣሚ ነዘኻኽር። ከም ሎም የራኽበና። ሰላም።